ንዜና ኣልኮምፒስ ትግርኛ ዝመወለ ቴሆ ሞብለር። ንድፊ እማመ ሕግን ፖሊስን መግረሽን ሽወደን ክትሰርሕ ዝጸንሐት ኮሚቴ ስርሓ ብዘይፍረ ከም ዝዛዘመት ተሓቢሩ። ኣብ ኣትላንቲክ ውቅያኖስ ገማግም ምዕራብ ኣፍሪቃ ዝጠሓለት ጃልባ ዝበዝሑ ካብ ተሳፈርታ ሞይቶም ዝብል ስግኣት እንዳዓበየ ምምጽኡ ተገሊጹ። ሰላም ክቡራት ተኸታተልቲ መደብ ባልኮምፒስ ትግርኛ፣ ከመይ ኢልኩም ቀኒኹም? ንሎሚ ዓርቢ 7 ነሓሰ 2020 ዝተዳለወ ዜና ሒዘልኩም ቀሪበ ኣለኹ። ገለ ካብ ተዳልዮም ዘለዉ ዜናታት ኣርእስቶም ክትሰምዑ ጸኒሕኩም፣ ናብ ዝርዝር ክእትወኩም እየ። ሰናይ ምክትታል። እቲ ንሓድሽ ሕግን ሽወደን ትምርሓሉ ፖሊሲ ጉዳይ ኢሚግሬሽን ኣቀባብላ ሓተቲ ዑቕባን እማመ ከተቕርብ ዝተሰመየት ኮሚቴ፣ ብሰንኪ መንጎ ፖለቲካዊ ሰልፍታት ዝተራእየ ሰፊሕ ኣፈላላይ ብዘይፍረ ስርሓ ከም ዝዛዘመት ክፍለጥ ተኻኢሉ። ብመሰረት እቲ ሓበሬታ፣ እታ ኮሚቴ ቅድሚ እቲ ኣብ ስራሕ ዘሎ ግዝያዊ ሕጊ ኢሚግሬሽን ፖሊስን ከተርቅቕ ካብ ኩለን ኣብ ባይቶ መናብር ዘለወን ሰልፍታት ሽወደን ዝተዋጸት ምንባራ ክፍለጥ ተኻኢሉ ኣሎ። ኣብ ስልጣን ዘለዉ ሰልፍታት ሓምላይን ማለት ሚልዮ ከምኡ እውን ሶሻል ዴሞክራት ብቐንዱ ፍልልያቶም ኣብቲ ዝቐረበ እማመ ብምስፍሑ ንምፍትሑን ምቅርራቡን ግዜ ከም ዝሓትት ክፍለጥ ተኻኢሉ። ሶሻል ዴሞክራት ብዘይካ ምስ መላፍንቱ ሰልፊ ሓምላይ ምስ ሰልፊ ሞደራተርና እውን ጎድናዊ ዘተ ከካይድ ከም ዝጸንሐ ክፍለጥ ተኻኢሉ ኣሎ። ዘተ ኩለን ሰልፍታት ሽወደን ንኻልኣይ ግዜ ብምስግጋር ኣብዚ ሰሙን እዚ ናብ ባይቶ ቀሪቡ ክጸድቕ ዝነበሮ እማመን ሕግን ፖሊስን ኢሚግሬሽን ተናዊሑ ከም ዘሎ እውን እቲ ዝተረኽበ ሓበሬታ ኣመልኪቱ። ኣብ ምዕራባዊ ገማግም ኣፍሪቃ ውቅያኖስ ኣትላንቲክ ካብ ሃገረ ሞሪታንያ ብሞሮኮ ኣቢላ ናብ ደሴታት ካናሪ ኣይላንድ ንስደት ዝጓዓዙ ሰባት ሒዛ ዘይሕጋውን ዘይተፈቕደን ጉዕዞ ተካይድ ዝነበረት ጃልባ ኣብ ማእከል ኣትላንቲክ ውቅያኖስ ብምጥሓላ ብዘይካ ሓደ ሰብ ዳርጋ ኩሎም ተጓዓዝቲ ሞይቶም ከይኮኑ ዝብል ስግኣት ተፈጢሩ ከም ዘሎ ካብ ሞሪታንያ ዝተረኽበ ሓበሬታ ኣመልኪቱ። እዛ ካብ ገማግም ከተማ ንዋዲቡ ዝተባህለ ወደባዊት ከተማ ሞሪታንያ 40 ሰባት ሒዛ ከም ዝተበገሰት ዝንገረላ ጃልባ ርሑቕ ከይከደት ብዘጋጠማ ብልሽት ሞተር ጠጠው ምስ በለት ከም ዝጠሓለት ተፈሊጡ ኣሎ። ካብቲ ጃልባ ሓደ ሰብ ጥራይ ከም ዝደሓነን ካልኦት ግን ዕጭኦም ዛጊት ከም ዘይተፈልጠ ተሓቢሩ። ካብ ገማግም ሊብያ ናብ ኤውሮጳ ብባሕሪ ሜዲትራንያን ዝግበር ዝነበረ ጉዕዞ ብሓያል ቁጽጽር ፖሊስ ኤውሮጳ ስለ ዝተዓጸወ፣ ብኣትላንቲክ ኣቢልካ ናብ ገማግም ስፔን ዝግበር ጉዕዞ ስደት ገኒኑ ኮይኑ ከም ዘሎ ይንገር ኣሎ። መሰረት ጸብጻባት UNHCR ዛጊት በዚ መስመር እዚ ጥራይ 179 ሰባት ህይወቶም ስኢኖም ከም ዘለዉ ይንገር። ኣብ ሽወደን ኣብ ዝመጽእ ዘሎ ወርሓት ቀውዒ ምንቅስቓሳት ስራሕን ሆቴላትን መዕረፊ ኣጋይሽን ከም ዝዝሕትል፣ ከምቲ ዘለዎ ከም ዝቕጽልን ተገሊጹ ኣሎ። ብሰንኪ ለበዳ ኮሮና ዝተመሓላለፈ እገዳ መገሻታትን ማሕበራዊ ምትእኽኻባትን ብዝኸፍአ መልክዕ ዝተሃሰዩ ዓውድታት ስራሕ ሆቴላትን መዕረፊ ኣጋይሽን ብዝያዳ ከም ዝኾኑን ዋላ እውን ኣብዚ ንውድኦ ዘለና ወርሓት ሓጋይ ከምቲ ዝድለ ኣገልግሎት ንጥፈታትን ከም ዘይጸንሖን ክፍለጥ እንከሎ፣ ዓበይቲ ሆቴላት ብፍላይ ኣብዚ ዝመጽእ ዘሎ ኣዋርሕ ከምቲ ዝድለይ ስራሕ ምርካብ ዓማዊል በጻሕቲ ዘለዎ ተስፋ ካብ 70 ክሳብ 80 ሚእታዊት ብሩህ ከም ዘይኮነ ነዚ ዳህሳስ ዘካየደ ቪዚታ ዝተባህለ ትካል ኣብ ዝዘርግሖ ሓበሬታ ኣፍሊጡ። ምስፍሕፋሕ ለበዳ ኮሮና ኣብ ዝቕጽለሉ ዘሎ እዋን ኣብ መላእ ኣህጉር ኣፍሪቃ 1 ሚልዮን ሰባት በቲ ቫይረስ ከም ዝተለኽፉ ክፍለጥ ተኻኢሉ። ይኹን እምበር ተመራመርትን ክኢላታትን እዚ ሕጂ ወጺኡ ዘሎ ወግዓዊ ጸብጻብ እኳ እንተኾነ ኣብ ኣፍሪቃ ብሰንኪ ዝተፈላለየ ሕጽረት መመርመርን ናውትን ምቹእ ዝርግሐ ሕክምናን ብዘይምህላዉ ከምቲ ዝድለይ ብዝሒ ምርመራታት ስለ ዘይተኻየደ ልክዕ ቁጽሪ ተለከፍቲ ቫይረስ ኮሮና ካብዚ ከም ዝዛይድ ግምቶም ሂቦም ኣለዉ። ክሳብ ሕጂ ብመሰረት ዝተፈላለዩ ሃገራት ዘመሓላልፍኦ ጸብጻባት 22,000 ሰባት ብሰንኪ ቫይረስ ኮሮና ኣብ ኣፍሪቃ ህይወቶም ከም ዝሰኣኑ ይንገር። መሰረት ዝወሃቡ ዘለዉ ሓበሬታታት ገለ ኣፍሪቃ መዓልታዊ እንታይ ከም ዘጋጠማን ጸብጻባትን ሓበሬታን ዝህባ ሃገራት እኳ እንተለዋ፣ ብዝሒ ዘለወን ሃገራት ግን ብመንግስቲ ብዛዕባ ቫይረስ ኮሮና ዝወሃብ ሓበሬታ ዳርጋ ከም ዘየለ እዩ ዝግለጽ። ምስፍሕፋሕ ለበዳ ኮሮና ኣብ ዝቕጽለሉ ዘሎ እዋን ኣብ መላእ ኣህጉር ኣፍሪቃ 1 ሚልዮን ሰባት በቲ ቫይረስ ከም ዝተለኽፉ ክፍለጥ ተኻኢሉ። ይኹን እምበር ተመራመርትን ክኢላታትን እዚ ሕጂ ወፂኡ ዘሎ ወግዓዊ ጸብጻብ እኳ እንተኾነ ኣብ ኣፍሪቃ ብሰንኪ ዝተፈላለየ ሕጽረት መመርመርን ናውትን ምቹእ ዝርግሐ ሕክምናን ብዘይምህላው ከምቲ ዝድለይ ብዝሒ ምርመራታት ስለ ዘይተኻየደ ልክዕ ቁጽሪ ተለከፍቲ ቫይረስ ኮሮና ካብዚ ከም ዝዛይድ ግምቶም ሂቦም ኣለዉ። ክሳብ ሕጂ ብመሰረት ዝተፈላለዩ ሃገራት ዘመሓላልፎ ጸብጻባት 22,000 ሰባት ብሰንኪ ቫይረስ ኮሮና ኣብ ኣፍሪቃ ህይወቶም ከም ዝሰኣኑ ይንገር። መሰረት ዝወሃቡ ዘለዉ ሓበሬታታት ገለ ኣፍሪቃ መዓልታዊ እንታይ ከም ዘጋጠማን ጸብጻባትን ሓበሬታን ዝህባ ሃገራት እኳ እንተለዋ ብዝሒ ዘለወን ሃገራት ግን ብመንግስቲ ብዛዕባ ቫይረስ ኮሮና ዝወሃብ ሓበሬታ ዳርጋ ከም ዘየለ እዩ ዝግለጽ። ክቡራት ተኸታተልቲ መደብና ካብ ውሽጥን ደገን ዝረኸብናዮም ሓፀርቲ ዜናን መዘኻኸርን ናባኹም ከብሎ እየ። ኣብዚ ኣብ ሽወደን በብዓመቱ ኣብዚ እዋን እዚ ዝወሃብ መምዘኒ ፈተና ንላዕለዋይ ደረጃ ትምህርቲ ወይ ከዓ ሄግስኩል ፕሩቨት ንመበል ካልኣይ ግዜኡ ከም ዝተመሓላለፈ ሚኒስትሪ ላዕለዋይ ደረጃ ትምህርቲ ሽወደን ሓቢሩ። ምኽንያት ብሰንኪ ኮቪድ-19 ዝተመሓላለፈ ናይ ምእካብን ማሕበራዊ ርሕቀትን ድንጋገታት መሰረት ዝገበረ ምዃኑ ኣብ ዘርግሖ ጋዜጣዊ መግለጺ ኣፍሊጡ። ኣብ ሕቡራት መንግስታት ኣሜሪካ ዘሎ ኩነታት ቫይረስ ኮሮና ካብ ግዜ ናብ ግዜ እንዳኸፍአ ምኻዱን ቁጽሪ ተለከፍትን ዝሞቱን ሰባት ብዝተዓጻጸፈ ቁጽሪ ይውስኽ ከም ዘሎ ሰበ ስልጣን ጥዕና እታ ሃገር ሓቢሮም። በዚ መሰረት ኣብዚ ቀረባ ክልተ መዓልታት ጥራይ ልዕሊ 2,000 ሰባት በቲ ቫይረስ ከም ዝሞቱ ክፍለጥ ተኻኢሉ ኣሎ። እቲ ኣብዚ ቅንያት እዚ ብሰንኪ ዛህላይ ኣሰራርሓ ሰበ ስልጣን እታ ሃገር ኣብ ማእከል ከተማ ተኸዚኑ ዝነበረ ኬሚካላዊ ቀመም ብዝፈጠሮ መዳርግቲ ኣልቦ ነታጒ ፍርቂ ከተማ በይሩት ዘዕነወ ሓደጋ ዝተጠቕዐት ሃገረ ሊባኖስ ዜጋታታ ኣብ ጎደናታት ብምውፃእ ጸረ መንግስቲ እታ ሃገር ሰላማዊ ሰልፍን ጎነጻዊ ሸበሮ ከም ዘካየዱን ካብ በይሩት ዝተፈነወ ሓበሬታ ኣመልኪቱ። ምዚ ብዝተኣሳሰር ዜና ካብ ጽባሕ ቀዳም ጀሚሩ ኣብ ተግባር ዝውዕል ኣብቲ ሃገር ዓበይቲ ጸረ መንግስቲ ሰላማዊ ሰልፊ ክካየድ መደብ ተሓንጺጹ ከም ዘሎ እውን ካብ በይሩት ዝተፈነወ ሓበሬታ ኣመልኪቱ። ጎረቤት ሃገር ኖርወይ ነቲ በብግዜኡ ኩነታት ብምክትታል ካብ ሽወደን ዝኣትዉ ይኹኑ ካብ ኖርወይ ናብ ሽወደን ዝኣትዉ ዝገሹን ዜጋታት እታ ሃገር ዝወሃብ መምርሒ መገሻ ብምቕያር ሓደሽቲ ትእዛዛት ሂባ ኣላ። መሰረት እቲ ሓድሽ ትእዛዝ ኣብ ዞባታት ስኮነ፣ ክረኖበሪ፣ ሃገረ ሽወደን ናብ ኖርወይ ንዝገሹ ክልተ ቅነ ውሸባ ኣብ ኖርወይ ከም ዝጽበዮም እታ ሃገር ነጊራ ኣላ። ክቡራት ተኸታተልቲ መደብና ናይ ዜና ፈነወና በዚ ተወዲኡ ኣሎ። ካብዚ ብምቕጻል ክልተ ሓበሬታታት ክህልወና እዩ። ኢድና ብጽሬት ምሕጻብን ኣብ ኩሉ ምንቅስቓሳትና መንጎ ሰባት ዝህልወና ርሕቀት ክንሕሉ እንዳሓበርና ካብ ዘየድሊ ሸገርገርን ሻቕሎትን ተቖጢብኩም ርግኣት ከተዘውትሩን ካብ ሰብ መዚ ዝወሃብ ሓቀኛ ሓበሬታ እንዳተጠቀምኩም ከተተግብሩ ንምሕጸን። ክቡራት ተኸታተልቲ መደብ ኣልኮምፒስ ኣብ ዩቲዩብ ዝርከብ ቻነል ኣልኮምፒስ ትግርኛ ኣባላት ንምዃን ሳብስክራይብ ምግባር ከይትርስዑ። ተሳታፍነትኩም ንምርግጋጽ ከምኡ እውን ብገጻት ኢንስታግራም፣ ፌስቡክ ተኸታተሉና፣ ሰዓቡና እንዳበልና ብዓቢኡ ኸዓ ክልተ ኣፕ ኣብ ኣንድሮይድን ከምኡ እውን ኣብ ኣይፎን ተጠቀምቲ ዝኾንኩም ሓደሽቲ ኣፕ ወሪዱ ስለ ዘሎ ዝስማዕን ዝረኣይን ዝንበብን ፈነወታትና ክትከታተሉና በዚ ኣጋጣሚ እዚ ንሕብር። ኣብ መወዳእታ ሓበሬታ ናይ ፕሮግራም መደብ 50 ደቂቕ ንዝተወሰነ እዋን ኣቋሪጹ ምጽንሑ ዝዝከር ኮይኑ ብዝቐረባ ግዜ ተጀሚሩ ከም ዘሎን እንዳሓበርና ጽባሕ ሰንበት ኣብ ኣጋ ሰዓታት ንግሆ ሰዓት 9 ሓድሽ መደባት ናይ ኣልኮምፒስ ኣብ 50 ደቂቕ ሒዝናልኩም ክንቀርብ ኢና፣ ክትከታተሉ ንዕድም። እዚ ድሕሪ ምባል ሓፈሻዊ መደብ ንሎሚ ዝተዳለወ ናይ ዜናን ሓበሬታን መደብና በዚ ወዲእና ኣለና። ኣብ ዝመጽእ ዘሎ ሶኒ ብተመሳሳሊ መደብ ስጋብ ንራኸብ። ሰላም፣ ደሓን ቀኒ። ንዜና ኣልኮምፒስ ትግርኛ ዝመወለ ቴሆ።